ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ 27 ግንቦት ዝተዳለወ ዜናታት ውሽጥን ወፃን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ብቐንዲ ኣርእስቲ ዜና ከኣፍልም። ስነ ስርዓት ቀብሪ ሚኒስትር ዞባዊ ምምሕዳር ሓርበኛ ወልደንኬል ኣብርሃ ብኽብ ዝበለ ስነ ስርዓት ተፈጺሙ። መበል 34 ዓመት ናጽነት ኤርትራ ብስዊዘርላንድ፣ ካናዳ፣ ኣንጎላን ፈረንሳን ብውዕውዕ መንፈስ ተጸምቢሉ። ኣብ ምርጋጥ ውሑስ ሕርሻዊ ፍርያታት ተባብዓ ገስጋስ ከም ተመዝገበ ተገሊጹ። መራሕቲ ውድብ ኣስያን ንዝቕጽል 20 ዓመታት ከም መርሓ ኮይኑ ዘገልግል ሰነድ ኣጽሪቖም። ኣሜሪካ ኣብ ዝቕጽል ቀረባ ዋርሕ ወተሃደራዊ ህላወያ ኣብ ኣህጉር ኣውሮጳ ክትንኪ ትጽቢት ከም ዝግበር ተቓሊሑ። ሰራዊት ሩስያ ብዩክሬን ንዝፍጸም መጥቃዕትታት ሰፊሕ መልሰ ግብሪ ምሃብ ከም ዝቕጽል ኣፍሊጡ። ሚኒስተር ዞባዊ ምምሕዳር ሓርበኛ ወልደንኬል ኣብርሃ ብሕማም ከም ተሰውአ ዝፍለጥ እዩ። ስነ ስርዓት ቀብሩ ድማ ሎም ረፋድ ብኽብ ዝበለ ማዕርግ ተፈጺሙ ኣሎ። ብመልክዕ ጸብጻብ ዝተዳለወ ትሕዝቶ ኣሎ፣ ገረ መስቀል ገረዝግሄር ከቕርበልና እዩ። ስነ ስርዓት ቀብሪ ሚኒስተር ዞባዊ ምሕዳር ገዲም ተጋደላይ ወልደንኬል ኣብርሃ፣ ፕሬዚደንት ኢሳያስ ኣፈወርቂ፣ ላዕለዎት ሰበ ስልጣን መንግስትን ግንባርን፣ ከምኡውን በሽሓት ዝቑጸር ህዝቢ ኣብ ዝተረኽብሉ፣ ሎሚ 27 ጉንበት ሰዓት 10 ቅድሚ ቀትሪ ኣብ መካነ መቓብር ሓርበኛታት ኣስመራ ብክብ ዝበለ ስነ ስርዓት ተፈጺሙ። ኣብ 1961 ኣብ ምንቅስቓስ ሓርነት ኤርትራ ሓረካ ተወዲቡ ፖለቲካዊ ቃልሱ ንናጽነት ዝፈለመ፣ ኣብ 1974 ድማ ኣብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ሓርበኛ ወልደንኬል፣ ክሳብ 1979 ሓላፊ ባዶ ሽዱሽተ ከባቢ ኣስመራ ኮይኑ ከገልግል ድሕሪ ምጽናሕ፣ ኣብ 1979 ኣብ ዝተቓንዐ መስራቲ ጉባኤ ማሕበር ሰራሕተኛታት ኤርትራ ኣቦ ወንበር ኮይኑ ተመሪጹ። ክሳብ 1987 ድማ በዚ መዝነት እዚ ኣብ ውሽጢ ሃገርን ወጻእን ሰሪሑ። ጎኒ ጎኒ እዚ ኣዋሃዲ ናይተን ዝነበራ ህዝባውያን ማሕበራት ብምዃን ኣብ ምሕያል ውዳቤታትን ምንቃሕ ዜጋታትን ልሉይ ኣበርክቶ ዝገበረ ሓርበኛ እዩ። ኣብ ቀዳማይን ካልኣይን ውድባዊ ጉባኤታት ኣባል ማእከላይ ሽማግለ ህዝባዊ ግንባር፣ ኣብ 1994 ኣብ ዝተቓንዐ ሳልሳይ ውድባዊ ጉባኤ ድማ ኣባል ማእከላይ ባይቶ ህዝባዊ ግንባር ንዲሞክራስን ፍትሕን ሃገራዊ ባይቶን ኮይኑ ዝተመርጸ ተጋዳላይ ወልደንኬል፣ ድሕሪ ናጽነት ሓላፊ በዓል መዚ ወደባትን መጓዓዝያ ባሕርን፣ ኣመሓዳሪ ዞባ ማእከል፣ ኣምባሳደር ኤርትራ ኣብ ጀርመን፣ ኣመሓዳሪ ዞባ ደቡባዊ ቀይሕ ባሕሪ፣ ሚኒስተር መጓዓዝያን መራኸቢታትን፣ ከምኡውን ሚኒስተር ዞባዊ ምምሕዳር ብምዃን ካብ 87 ዓመት ዕድሚኡ እቲ 64 ኣብ ምምጻእ ናጽነት፣ ምኽባር ልኡላውነትን ህንጸት ሃገርን ዘወፈየ፣ ክሳብ ዕለተ መስዋእቱ ድማ በርኣያነት ዝመርሐን ዘገልገለን በዓል ሓዳርን ኣቦ ሰለስተ ውሉዳትን እዩ። ኣብቲ ብባንዲ ምረሻን ናይ ክብሪ ሰልፍን ዝተመርሐ ስነ ስርዓት ብስም መንግስቲ ኤርትራ ፕሬዚደንት ኢሳያስ ኣፈወርቂ፣ ብስም ህዝባዊ ግንባር ንዲሞክራስን ፍትሕን ሓላፊ ፖለቲካዊ ጉዳያት ኣቶ የማነ ገብረኣብ፣ ብስም ሚኒስትሪ ዞባዊ ምሕዳር ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ፣ ብስም ስድራ ቤት ድማ ጓሉ መዋሊት ወልደንኬል ኣብ መቓብር ስውእ ኣኽሊል ዕምባባ ኣንቢሮም። ሚኒስተር ዞባዊ ምምሕዳር ገዲም ተጋዳላይ ወልደንኪኤል ኣብርሃ ብ24 ጉንበት ኣብ መበል 87 ዓመት ዕድሚኡ እዩ ብሕማም ተሰዊኡ። መራሕቲ ውድብ ሕቡራት ሃገራት ማልታን ሞንጎልያን ብምኽንያት መበል 34 ዓመት ጽምብል ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ፣ ልኡልን ዋና ኣመሓዳርን ማልታ ጆን ዳንሎፕን ፕሬዚደንት ሞንጎልያ ኹሬልሱኽ ኡኽናን ኣብ መልእኽቶም ንፕሬዚደንት ኢሳያስ ኣፈወርቂ ምሉእ ጥዕና፣ ንኤርትራን ህዝባን ድማ ሰላምን ብልጽግናን ተመንዮም። ኣብ ስዊዘርላንድ፣ ካናዳ፣ ኣንጎላን ፈረንሳን ዝርከባ ማሕበረ ኮማት ኤርትራውያን መስመርና ድርዕና ብዝብል ቴማ መበል 34 ዓመት ጽምብል ናጽነት ብውዕውዕ ሃገራዊ መንፈስ ኣብዒለን። ብመልክዕ ጸብጻብ ንዝተዋሃደ ትሕዝቶ ሚካኤል ሓድጉ ከቕርቦ እዩ። ኣብ ጀኔቫ ስዊዘርላንድ ኣብ ዝተኻየደ ልዕሊ 4600 ኤርትራውያን ከምኡውን ዲፕሎማሰኛታትን ፈተውቲ ኤርትራን ኣብ ዝተረኽብሉ ስነ ስርዓት፣ ፈጻሚ ጉዳያት ኤምባሲ ኤርትራን ቋሚ ልኡኽ መንግስቲ ኤርትራ ውድብ ሕቡራት ሃገራትን ካልኦት ኣህጉራውያን ውድባትን ኣብ ጀኔቫን ኣቶ ሃብቶም ዘርኣይ ኣብ ዘስምዖ መደረ፣ ንህዝቢ፣ መንግስትን ሓይልታት ምክልኻልን ዮሃና ድሕሪ ምባል፣ ዕለተ ናጽነት ንጽምብልን ሳዕስዒትን ጥራይ ዘይኮነ፣ ኣብ ዝሓለፈ ዓመት ዝተዓመ ገስጋስ ምስ ተልእኾና ኣዛሚድና እንግምግመሉ ኣጋጣሚ ከም ዝኾነ ኣዘኻኺሮም። ሓላፊ ህዝባውን ኮማውን ጉዳያት ኣቶ ተወልደ ዮሃንስ ብጊድዩ፣ ንዕዱማትን ኣዋሃድትን ናይቲ መደብን ብምምስጋን፣ ካብ ህጻናት ክሳብ ሽማግለታት ብሓባር ብሓድነት ከብዕሉ ምርኣይ ባህታ ከም ዝፈጥር ገሊጾም። ኣብቲ ዕለት ንቃልሲ ህዝቢ ኤርትራ ዘንጸባርቕ ባህላዊ መደባት ክቐርብ እንከሎ፣ 24 ግንቦት ንዝተወልዱ ህጻናት ናይ ልደት ቶርታ ተቖሪሶም። እዚ ከምዚ ኢሉ እንከሎ፣ ኤምባሲ ኤርትራ ኣብ ስዊዘርላንድ ዲፕሎማሰኛታት ዝተፈላለያ ሃገራት ዝተሳተፎ ናይ ድራር እንግዶት ብ22 ግንቦት ከም ዝወደበ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣብ ካናዳ ድማ ኣብ ከተማታት ቶሮንቶ፣ ለንደን፣ ሃሚልተን፣ ኪችነር፣ ሞንትሪያል፣ ኦታዋ፣ ቫንኩቨር፣ ዊኒፔግ፣ ዊንድሶር፣ ሳስኩተን፣ ካልጋሪ፣ ሄሊፋክስ፣ ኤድመንተን፣ ጓልፍን ረጀይናን ዝርከቡ ኤርትራውያን ካብ 17 ክሳብ 24 ግንቦት ጽምብል ናጽነት ኤርትራ ብኽብ ዝበለ ስነ ስርዓት ኣብዒሎም። እቲ ዕድመ ዝተገብረሎም ኣጋይሽ ዝተሳተፍዎ በዓል ብዝተፈላለየ ኣዘናጋዕን መሃርን መደባት ደሚቑ ነይሩ። ኣብ ከተማ ቶሮንቶ ኣብ ዝተኻየደ ስነ ስርዓት ኣካየዲት ቤት ጽሕፈት ጠቕላሊ ቆንስል ኤርትራ ኣብ ካናዳ ወይዘሮ ኣማረሽ መብራቱ ነቲ ዕለት ዝምልከት ቃል ኣስሚዓ። ኣብ ኩለን ዝተጠቕሳ ምምሕዳር ከተማታት ድማ ንክብሪ መበል 34 ዓመት ናጽነት ኤርትራ ብ24 ግንቦት ስነ ስርዓት ምስቃል ባንዴራ ኤርትራ ተኻይዱ። እዚ ከምዚ ኢሉ እንከሎ፣ በዓል ናጽነት ኣብ ኣንጎላ ከተማታት ሉዋንዳን ዱንዱን ብልዑል ማዕረግ ከም ተባዕለ ካብቲ ቦታ ዝበጽሓና ሓበሬታ ኣፍሊጡ። እቲ መደብ ተምሃሮ ቤት ትምህርቲ ኣህጉራዊ ቤት ትምህርቲ ኤርትራውያን ብዘካየዶ ስፖርታውን ባህላውን መሰናድኦታት ደሚቑ ነይሩ። መበል 34 ዓመት ጽምብል ናጽነት ኤርትራ ኣብ ከተማታት ቤንጉኤላ፣ ሉባንጎን ዋምባን ኣብ ዝቕጽል መዓልታት ክጽምበል እዩ። ኣብ ፈረንሳ ድማ ነበርቲ ማርሴይ ብ7 ግንቦት፣ ነበርቲ ናንት ብ17 ግንቦት፣ ተቐማጦ ፓሪስ፣ ሬን፣ ኣንዥ፣ ዲጆንን ቱርን ድማ ብ24 ግንቦት ጽምብል ናጽነት ኣብዒሎም። ኣብቲ ብባህላውን ስነ-ጥበባውን መሰናድኦታት ዝማዕረገ ኣጋጣሚ፣ ፈጻሚ ጉዳያት ኤምባሲ ኤርትራ ኣቶ በረኸት ጳውሎስ፣ ከምኡ እውን ኣቦ ወንበራት ማሕበረ ኮማት ፓሪስን ናንትን ኣብ ዘስምዖ ቃል፣ ንህዝብን መንግስትን ኤርትራ ሓይልታት ምክልኻሎምን ዮሃና ድሕሪ ምባል፣ መሳርዖም ኣደልዲሎም ሃገራዊ መደባት ንምዕዋት ኣበርክቶም ከም ዝዕዝዙ ኣረጋጊጾም። ጽምብል ናጽነት ኣብ ከተማ ሊዮ ብ31 ግንቦት ከም ዝጽምበል ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣብ ዝሓለፈ ናይ ናጽነት ዓመታት ኣብ ምርግጋጽ ውሑስ ሕርሻዊ ፍርያት ኣተባባዒ ገስጋስ ከም ተመዝገበ ተገሊጹ። ጨንፈር ህዝባዊ ርክባት ሚኒስትሪ ሕርሻ ንዝለኣኾ ጸብጻብ እስቲፋኖስ ግርማይ ከቕርቦ እዩ። ዜጋታት ጥዕንኡ ዝተሓለወ ሕርሻዊ ፍርያት ንኽረኽቡ፣ ኣብ ዝሓለፈ 34 ዓመታት ናጽነት፣ ኣብ ምርግጋጽ ድሕነት ናይቶም ናብ ዕዳጋ ዝቐርቡ ፍርያት እንስሳን ብቑልን፣ ከምኡውን መድሃኒት እንስሳን ብቑልን ኣተባባዒ ገስጋስ ከም እተመዝገበ ሚኒስትሪ ሕርሻ ሓቢሮም። ብመሰረት ጸብጻብ ክፍሊ ኣገልግሎት ሕጋጋትን ቁጽጽርን፣ ቁጽሪ ሕርሻዊ ፍርያት ዝምስርሓ ትካላት ካብ ሸሞንተ ናብ ከባቢ 30 ክብ ከም ዝበለ፣ ብኡ መጠን ድማ ቁጽጽራዊ ንጥፈታት ከም ዝዛየደ ተፈሊጡ። ብተወሳኺ ህዝቢ ብቕዓቱን ድሕነቱን ዝተሓለወ መስርሕ ሕርሻዊ ፍርያት ከም ዝህልኽ ንምግባር ካብ ዝተኻየደ ጻዕርታት ሓደ፣ እቲ ካብ ደገ ዝኣቱ ዝነበረ ፍርያት ርግኦ ምሉእ ብምሉእ ድሕነቱን ብቕዓቱን ብዝተሓለወ ናይ ውሽጢ ሃገር ፍርያት ክትካእ እንከሎ፣ ኣብ ብቕዓት ኣብያተ ሕርዲ ዓቕሚ ዝፈቕዶ ቁጽጽራዊ ስራሓት እኳ ዝካየድ እንተኾነ፣ ብፍላይ ኣብ ዞባታት ብዙሕ ስራሕ ከም ዘድሊ ክፍለጥ ተኻኢሉ ኣሎ። ካብን ናብን ሃገርና ንዝኣቱ ሕርሻዊ ፍርያት ንምቁጽጻር እውን ኣብ ቀንዲ መእተዊ ዶባት ማለት ሃገራዊ መዓርፎ ነፈርቲ ኣስመራ፣ ወደባት ባጽዕን ዓሰብን ከምኡውን ኣብ ተሰነይ ነቑጣታት ውሸባ ብምቋም ዓቕሚ ዘፍቅዶ ቁጽጽራዊ ንጥፈታት ከም ዝካየድ ዝጠቐሰ እቲ ጸብጻብ፣ ብሰደድ ናብ ወጻኢ ዝኸይድ ብቑልን ፍርያት ብቑልን እውን ብናይ ጥዕና ወረቐት ምስክር ከም ዝለኣኻ ነጺሩ። ዝተመሓየሸ ዓይነታት ዘርኢ ኣብ ዝባዝሓሉ እዋን፣ እቲ ዝድለ ደረጃ ብቕዓት ምሓዙን ንምርግጋጽ፣ ንኣባዛሕቲ ዘርኢ ምስክር ብቕዓት ምሃብ ሓደ ካብ ንጥፈታት ክፍሊ ኣገልግሎት ሕጋጋትን ቁጽጽርን ምዃኑ ክጥቀስ እንከሎ፣ ኣብ ዝሓለፈ 10 ዓመታት መጠን ዝተባዝሐ ምሩጽ ዘርኢ ካብ 700 ኩንታል ኣብ ዓመት ናብ 5000 ክዓቢ ከም ዝኸኣለ እውን በሪሁ። ስነ ቀመማት ሕርሻ ኣብ ኣከባቢ ጥዕና ሰብን እንስሳታትን ዘየድሊ ሳዕቤናት ንኸየስዕቡ፣ ካብ 2007 ክሳብ 2017 ኣብ መላእ ሃገር ብዝተኻየደ ሓያል ወፍሪ ምውጋንን ምጉሓፍን መድሃኒት ጸረ ባልዕ፣ ልዕሊ 360 ቶን ዕለቱ ዝወደቐ መድሃኒታት ናብ ወጻኢ ሃገር ብምስዳድ፣ ኣህጉራዊ ደረጃ ብዘማልአ ኣገባብ ከም እተወገነ ተነጺሩ። እዚ ከምዚ ኢሉ እንከሎ፣ ሚኒስትሪ ሕርሻ ብመንገዲ ክፍሊ ኣገልግሎት ሕጋጋትን ቁጽጽርን ምስ ዝምልከተን ኣካላት መንግስትን ገለ ብሕታውያን ትካላትን ብምውህሃድ፣ ሃገራዊ ማዕከን ስርዓተ ሓበሬታ ብምምስራት ልዕሊ 4500 ዓሌታት ብቑልን እንስሳን ሰኒዱ ከም ዝርከብ፣ ኣብ ቀረባ መጻኢ ድማ ንህዝቢ ክፉት ክኸውን ምዃኑ እቲ ሓበሬታ የረጋግጽ። ኣብ ንኡስ ዞባ ሽዕብ 24 ግንቦት ኣብ ሰዓታት ድሕሪ ቀትሪ ዘጋጠመ ባርዕ ሓዊ ኣብ ሃብቲ ገረብ ጉድኣት ከም ዘውረደ ወኪል ኤሪና ሓቢሩ። በቲ ኣብ ከባቢ ሩባ ቅንጻል ዘጋጠመ ሓደጋ ልዕሊ 5 ሄክታር ሳዕርን ኣግራብን ከም እተሃሞኸ ተፈሊጡ። እቲ ሓደጋ ህዝብን ትካላት መንግስትን ብመጥፋእቲ ሓዊ ተደጊፎም ድሕሪ ዘካየድዎ ናይ 4 ሰዓታት ጻዕሪ ኣብ ትሕቲ ቁጽጽር ኣትዩ ኣሎ። ብመሰረት ሓበሬታ ፖሊስ ንኡስ ዞባ ሽዕብ፣ ጠንቂ እቲ ሓደጋ ንምፍላጥ ምርመራ ይካየድ ኣሎ። ኣብ ንኡስ ዞባ መጎሎ ንቕሓት ሕብረተሰብ ኣብ ሳዕቤናት ጎዳእቲ ልምድታት ብሓፈሻ፣ ኣብ ደቂ ኣንስትዮ ዝረአ ክሽቦን መርዓ ትሕቲ ዕድመን ከኣ ብፍላይ ብምብራኽ፣ ድሕነት ዜጋታት ንምውሓስ ዝሕግዝ ኣስተምህሮ ተዋሂቡ። እቲ ኣብ ምምሕዳራት ከባቢ መጎሎ፣ ኣባሮም፣ ዓዲ ገናድ፣ ተርኪና፣ ሸግለት፣ ዓዲ ጠሓይ፣ ዓዲ መርግ፣ ኣረዳ፣ ኮፍሬንኮን ድሊመን ዝተዋህበ ኣስተምህሮ፣ ብምምሕዳር ንኡስ ዞባን ጨንፈር ሚኒስትሪ ጥዕናን ዝተወደበ ምዃኑ፣ ግዝያዊ ኣመሓዳሪ ንኡስ ዞባ መጎሎ ኮሎኔል ኣማኑኤል እያሱ ሓቢሩ። ሓላፊ ኣገልግሎት ጥዕና ናይቲ ንኡስ ዞባ ነርስ መርሃዊ ተኽለሚካኤል ብወገኑ፣ ብዛዕባ ሳዕቤናት ጎዳእቲ ልምድታት መብርሂ ድሕሪ ምሃብ፣ ግጉይ ኣመለኻኽታን ርድኢትን ሕብረተሰብ ብምእራም፣ ንምግትኡ ስለ ዝከኣል ጸለውቲ ኣካላት ተረኦም ክዕዙ ተላብዩ። ዝስዕብ ዜናታት ወጻኢ ንምክትታልኩም ደጊመ ብኽብሪ ዕድመኩም። መራሕቲ ኣባል ሃገራት ውድብ ደቡባዊ ምብራቕ ኤስያ ኣስያን ንዝቕጽል 20 ዓመታት ነቲ ቁጠባዊ ውድብ ከም መርሓ ኮይኑ ዘገልግል ኣዋጅ ኩዋላላምፑር ዝተሰምየ ሰነድ ኣጽዲቖም። እቶም መራሕቲ ነዚ ሰነድ እዚ ዘጽደቑ ትማሊ 26 ግንቦት ኣብ ከተማ ኩዋላላምፑር ማሌዥያ ኣብ ዝተኻየደ መበል 46 ዓመታዊ ዋዕላ ናይቲ ውድብ እዩ። ቀዳማይ ሚኒስተር ማሌዥያ ኣንዋር ኢብራሂም ኣብ ዝሃቦ መግለጺ፣ እቲ ሰነድ ዘላቕን ሓቋፍን ልምዓት ኣብ ቅድሚት እናሰርዐ ንዝቕልቀሉ ብድሆታት ኣብ ግምት ብምእታው ንመጻኢ ኣንፈት ናይቲ ውድብ መገዲ ዝጸርግ ምዃኑ ገሊጹ። ብዘይካዚ እቲ ሰነድ ንፖለቲካዊ ድሕነት፣ ቁጠባ፣ ማሕበረ ባህላዊ ምዕባለን ምትእስሳርን ዝሓቁፍ ብሽዱሽተ ስትራቴጂካዊ ውጥናት ዝተሰረተ ከም ዝኾነ እቲ ሚኒስተር ብተወሳኺ ሓቢሩ። እዚ ከምዚ ኢሉ እንከሎ፣ መራሕቲ ሃገራት ደቡባዊ ምብራቕ ኤስያ ኣብታ ብግጭት ዝተሃስየት ማያንማር ዝርከቡ ኩላቶም ተጻረርቲ ወገናት ንግዝያዊ ተኹሲ ደው ናይ ምባል ስምምዕ ከናውሑን ንኹሉ ዝሓቁፍ ዘተ ንምክያድ ዘኽእል ምትእምማን ክሃንጹን ኣተሓሳሲቦም። ኣብ 1967 ዝተመስረተ ውድብ ኣስያን ንብሩነይ፣ ካምቦድያ፣ ኢንዶኔዥያ፣ ላኦስ፣ ማሌዥያ፣ ማያንማር፣ ፊሊፒንስ፣ ሲንጋፖር፣ ታይላንድን ቪየትናምን ዝሓቁፍ እዩ። ኣሜሪካ ኣብ ዝቕጽል ቀረባ ኣዋርሕ ወተሃደራዊ ህላወያ ኣብ ኣህጉር ኣውሮጳ ክትንኪ ትጽቢት ከም ዝግበር ንላዕለዎት ዲፕሎማሰኛታት ኣውሮጳ ብምጥቃስ ማዕከናት ዜና ኣቃሊሐን። እቲ ስጉምቲ ምስ ሓድሽ ስትራተጂ ሃገራዊ ምክልኻል ኣሜሪካ ዝተሓሓዝ ከም ዝኾነ እዮም እቶም ምንጭታት ዝሕብሩ ዘለዉ። ቁጽሪ ናይቲ ዝጎድል ሰራዊት ንጹር እኳ እንተዘይኮነ፣ ነቲ ጉዳይ ብዝምልከት ኪዳን ሰሜን ኣትላንቲክ ኔቶ ምድላዋት ይገብር ከም ዘሎ ገሊጾም። ኣብ ኣህጉር ኣውሮጳ ኣስታት 100,000 ሰራዊት ኣዋፊራ ዘላ ኣሜሪካ፣ 10,000 ካብቲ ኣብ ምብራቕ ኣውሮጳ ኣዋፊራቶ ዘላ ሰራዊት ክትስሕብ መደብ ከም ዘለዋ ብማዕከናት ዜና ክሕበር ጸኒሑ እዩ። ምንካይ ቁጽሪ ሰራዊት ኣሜሪካ ኣብ ምብራቕ ኣውሮጳ ኣብ መንጎ ኣሜሪካን ሩስያን ተፈጢሩ ንዝጸንሐ ምትፍናን ንምህዳእ ንዝካየድ ዘሎ ጻዕሪ ብእወታ ከም ዝጸሉ ከኣ ተንተንቲ ይእምቱ። ሰራዊት ሩስያ ብዩክሬን ዝፍጸም ዝኾነ ይኹን ሽበራዊ መጥቃዕትታትን ተኹታኹ ንጥፈታትን ሰፊሕ መልሰ ግብሪ ምሃብ ከም ዝቕጽል ኣፍሊጡ። ሚኒስትሪ ምክልኻል ሩስያ ኣብ ዝሃቦ መግለጺ፣ ነቲ ብዩክሬናውያን ዝፍጸም ዘሎ መጥቃዕቲ ንምዕጋስ፣ ሰራዊት ሃገሩ ኣብ ወተሃደራዊ ዒላማታት ዩክሬን ጥራይ መጥቃዕቲ ይፍጽም ከም ዘሎ ሓቢሩ። ይኹን እምበር፣ ዩክሬን ብደገፍ ሃገራት ኣውሮጳ ነቲ ኲናት ደው ንምባል ዝካየድ ዘሎ መስርሕ ዝርርብ ንምዝራጉ ዝዓለመ ስጉምትታት ትወስድ ምህላዋ እቲ ሚኒስትሪ ብተወሳኺ ወቒሱ። ሰራዊት ዩክሬን ካብ 20 ግንቦት ጀሚሩ ኣብ ልዕሊ ሲቪላዊ ዒላማታት ሩስያ ሰብ ኣልቦ ነፈርትን ሮኬታትን ተጠቒሙ ዘካይዶ መጥቃዕትታት ከም ዘዕበዮ ዝሓበረ እቲ ሚኒስትሪ፣ ሰራዊት ሃገሩ ካብ 20 ክሳብ 27 ግንቦት 2331 ሰብ ኣልቦ ነፈርቲ ዩክሬን ከም ዘዕነወ ኣነጺሩ ኣሎ። እዚ ከምዚ ኢሉ እንከሎ፣ ቤት ጽሕፈት ክረምሊን ኣብ ዘውጽኦ መግለጺ፣ ኣሜሪካ ኣብ ልዕሊ ሩስያ ሓድሽ እገዳ ከተጽድቕ ከም እትኽእል ብማዕከናት ዜና ዝወሃብ ዘሎ ተደጋጋሚ ሓበሬታ፣ ንዝርርብ ሰላም ካብ ሓዲዱ ንምእላይ ዝግበር ጎስጓስ ከም ዝኾነ ገሊጹ። ብዘይካዚ፣ ዩክሬን ብዝተላእከላ ናይ ነዊሕ ርሕቐት ሚሳይል ተጠቒማ መጥቃዕቲ ክትፍጽም ሓያሎ ሃገራት ኣውሮጳ ፍቓድ ምሃበን፣ ምስቲ ሩስያ ሰላማዊ ፍታሕ ንምርካብ እትገብሮ ዘላ ጻዕሪ ዝጻረር ምዃኑ ሓቢሩ። ኣብ ከተማ ሊቨርፑል ብሪጣንያ ትማሊ 26 ግንቦት መኪና ናብ እኩብ ህዝቢ ብምእታው ብዝተኻየደ መጥቃዕቲ ህሱያት ዝርከብዎም ብውሕዱ 27 ሰባት ከም ዝቖሰሉ ተሓቢሩ። እቲ ፍጻመ ደገፍቲ ኩዕሶ እግሪ ሊቨርፑል ዓወት ጋንቶም ኣብ ዝጽምብልሉ ዝነበሩሉ እዋን እዩ ተኻይዱ። ነቲ መጥቃዕቲ ከም ዝፈጸመ ዝተጠርጠረ ወዲ 59 ዓመታት ኣብ ትሕቲ ቀይዲ ኣትዩ ከም ዘሎ ኸኣ ኣዘዝቲ ፖሊስ ብሪጣንያ ሓቢሮም። እቲ ጥርጡር ነቲ መጥቃዕቲ ዝደረኾ ምኽንያት ንምንጻር መርመራ ይካየድ ከም ዘሎ እውን ተገሊጹ። መኪና ናብ እኩብ ህዝቢ ብምእታው ዝካየድ ሽበራዊ መጥቃዕትታት በብእዋኑ እናወሰኸ ይመጽእ ከም ዘሎ ጸብጻባት ይጠቕሱ። እስራኤል ኣብ ወሽመጥ ቃዛ ምቁራጽ ተኹሲ ክግበር ብኣሜሪካ ንዝቐረበላ ሓድሽ እማመ ነጺጋቶ። እቲ እማመ ኣብቲ ወሽመጥ ን60 መዓልታት ምቁራጽ ተኹሲ ክግበር፣ ሓሙሽተ እስራኤላውያን ጅሆታት ናጻ ክልቀቑን ሬሳ ናይ ሓሙሽተ ካልኦት ክለኣኽን ዝብል ነጥብታት ዝርከቦ እዩ። ብዘይካዚ እቲ እማመ ሰብኣዊ ረድኤት ናብ ወሽመጥ ቃዛ ክኣቱን ነቲ ስምምዕ ዘላቒ ንምግባር ዘተ ክካየድን ይጠልብ። ይኹን እምበር እስራኤል እቲ እማመ ንምንቅስቓስ ሓማስ ኢድካ ካብ ምሃብ ፈልያ ከም ዘይትርእዮ ብምጥቃስ ነጺጋቶ ኣላ። እቲ እማመ ንምውጻእ ሰራዊት እስራኤል ካብ ወሽመጥ ቃዛን ምልቃቕ ፍልስጤማውያን ጅሆታትን ኣብ ግምት ዘእተወ ከም ዘይኮነ ከኣ ክፍለጥ ተኻኢሉ ኣሎ። ምንቅስቓስ ሓማስ ዝኾነ ስምምዕ ምቁራጽ ተኹሲ ንምውጻእ ሰራዊት እስራኤል ካብቲ ወሽመጥ ዘጠቓልል ክኸውን ከም ዝግባእ እዩ ዝሕብር። እስራኤል ኣብ ወርሒ ጥሪ 2025 ምስቲ ምንቅስቓስ ንዝበጽሓቶ ስምምዕ ምቁራጽ ተኹሲ ኣብ ወርሒ መጋቢት ናይዚ ዓመት እዚ ብምጥሓስ ኣብ ልዕሊ ወሽመጥ ቃዛ ሰፊሕ ወተሃደራዊ ወፍሪ ተካይድ ከም ዘላ ዝፍለጥ እዩ። ኢራንን ፓኪስታንን ኣብ ጸጥታ፣ ቁጠባን ጸዓትን ክተሓጋገዛ ዘኽእለን ስምምዓት ተፈራሪመን። እቲ ስምምዓት ትማሊ 26 ግንቦት ኣብ ኢራን ምብጻሕ ዝፈጸመ ቀዳማይ ሚኒስተር ፓኪስታን ሸሕባዝ ሸሪፍ ምስ ፕሬዚደንት መስዑድ ፔዘሽኪያንን ካልኦት ላዕለዎት ሰብ መዝን ኢራን ኣብ ዘካየዶ ርክብ እዩ ተበጺሑ። ክልቲኣተን ሃገራት ኣብ ዞባዊ ጸጥታ ብቐንዱ ከኣ ምቅላስ ሽበራ ከም ዝተሓጋገዛ ኣብቲ ርክብ ኣፍሊጠን ኣለዋ። ፓኪስታን ብኒኩለሳዊ ጉዳይ ኣብ መንጎ ኢራንን ኣሜሪካን ተፈጢሩ ዘሎ ዘይምቅዳው ብዘተ ክዓርፍ ከም እትደሊ ኣብቲ ኣጋጣሚ ኣነጺራ። ኢራን ብወገና ኣብ መንጎ ጎረባብቲ ሃገራት ፓኪስታንን ህንድን ተኸሲቱ ዘሎ ወተሃደራዊ ወጥሪ ንምህድኡ ተራ ክትጻወት ድልውቲ ከም ዘላ ሓቢራ። ብ25 ግንቦት ኣብ ቱርኪ ምብጻሕ ዝፈጸመ ቀዳማይ ሚኒስተር ፓኪስታን ሻሕባዝ ሸሪፍ ኣብ ዝተፈላለየ ጽላታት ዘተኮረ ስምምዓት ከም ተፈራረመ ዝዝከር እዩ። ህንዲ ብቁጠባ ንጃፓን በሊጻ ኣብ ራብዓይ ተርታ ከም ተሰርዐት ጸብጻባት ኣህጉራዊ ማዕከን ገንዘብ ሓቢሮም። ብመሰረቶም ጸብጻባት ቁጠባ ህንዲ ልዕሊ 4 ትሪልዮን ዶላር ከም ዝበጽሐ፣ በዚ ኸኣ ንቁጠባ ጃፓን ከም ዝሓለፎ ተፈሊጡ ኣሎ። ቁጠባ ሃገሩ ኣብ ዓመት 2024-25 ብ6.5 ሚእታዊት ከም ዝዓበየ ዝሕብር መንግስቲ ህንዲ፣ ኣብ ዝመጽእ 3 ዓመታት ንጀርመን በሊጻ ህንዲ ናብ ሳልሳይ ተርታ ክትስራዕ ከም እትኽእል ኣሚቱ ኣሎ። ቀዳማይ ሚኒስተር ህንዲ ናሬንድራ ሞዲ ሃገሩ ክሳብ ዓመተ 2047 ብቁጠባ ምስ ምዕቡላት ሃገራት ክትስራዕ ዘኽእላ ንጥፈታት ይካየድ ከም ዘሎ ኣብ ዝሓለፈ ቀረባ ግዜ ምሕባሩ ዝዝከር እዩ። ኣሜሪካ፣ ቻይናን ጀርመንን ዝዓበየ ቁጠባ ዝውንና ሃገራት ዓለምና ተባሂለን ብቕደም ተኸተል ተሰሪዐን ኣለዋ። ዜናታት ንምዛሙ ኣርስተ ዜና ክደግመልኩም። ስነ ስርዓት ቀብሪ ሚኒስተር ዞባዊ ምምሕዳር ሓርበኛ ወልደንኪኤል ኣብርሃ ብኽብ ዝበለ ስነ ስርዓት ተፈጺሙ። መበል 34 ዓመት ናጽነት ኤርትራ ኣብ ስዊዘርላንድ፣ ካናዳ፣ ኣንጎላን ፈረንሳን ብውዕውዕ መንፈስ ተጸምቢሉ። ኣብ ምርጋጽ ውሑስ ሕርሻዊ ፍርያት ኣተባባዒ ገስጋስ ከም ተመዝገበ ተገሊጹ። መራሕቲ ውድብ ኣስያን ንዝቕጽል 20 ዓመታት ከም መርሓ ኮይኑ ዘገልግል ሰነድ ኣጽዲቖም። ኣሜሪካ ኣብ ዝቕጽል ቀረባ ዋርሕ ወተሃደራዊ ህላዊኣ ኣብ ኣህጉር ኣውሮጳ ክትንኪ ትጽቢት ከም ዝግበረላ ተቓሊዖም። ሰራዊት ሩስያ ብዩክሬን ንዝፍጸም መጥቃዕትታት ሰፊሕ መልሰ ግብሪ ምሃብ ከም ዝቕጽሎ ኣፍሊጦም። ክቡራትን ክቡራንን፣ ሓፈሻዊ ዜናታትና ኣብዚ ተዛዚሙሎ። ምስ ዝተረፉ መደባትና ንሓድገኩም። ብወገነይ ብሩኽ ምሸት።